ምዕራፍ 11። ንውድቀትካ ናብ ዓወት ቀይሮ። ታሪኽ ህይወት ናይ ዝተፈላለዩ ተጠመቲ ዕዉታት ሰባት ኣንብብ ወይ ዳህስስ። ኣዕሚቕካ ምስ እትድህስስ ብብዙሕ መሰናኽል ከም ዝሓለፉ ክትርዳእ ኢኻ። እዞም ኩሎም ሓለፍቲ፣ ኣመሓደርቲ፣ ዓበይቲ ነጋዶ፣ ካብ ድኻታት፣ ሃብታማት፣ ምሁራት፣ ዘይተማህሩ ስድራ ቤታት ዝመጹ፣ ምስ ስድራ ቤቶም ወይ ዘኽቲሞም ዝዓበዩ ክኾኑ ይኽእሉ እዮም። ካብ ዝኾነ ይኹን ድሕረ ባይታ ይምጹ ብዘየገድስ፣ ናብዛ ሕጂ ዘለዋ ናይ ዓወት ደረጃ ንኽበጽሑ ብዙሕ መሰናኽላት በዲሆም እዮም። ናይቶም ብቐረባ እትፈልጦም ዕዉታት ሰባት ዝሓለፎ ጉዕዞ ህይወት ምስ እትድህስስ፣ ክንደይ ተቓውሞታት፣ ምክሽማሻት፣ ምውርዛያት፣ ሕማቕ ኣጋጣሚታት፣ ፍሽለታት ሰጊሮም ኣብዚ ዘለዉ ደረጃ በጺሖም። ዕዉት ሰብ ካብ ጌግኡ እናተማህረ፣ ካብ ዝወደቖ እናተንስአ፣ ብውድቀቱ ከየማረረ፣ ተስፋ ከይቆረጸ እዩ ናብ ዓወት ዝምርሽ። ካብ ጌጋኻ፣ ካብ ውድቀትካ ኢኻ እትመሃር። ሓካይም ሓደ ሕሙም ብዘይፈለጥዎ ጠንቂ ምስ ዝሞቶም፣ ነቲ ሓድሽ ጠንቂ ብምጽናዕ እዮም ንብድሕሪ ሕጂ እቲ ሕማም ከየጋጥም ኣገባብ ምክልኻሉን መድሃኒቱን ዘዳልዉ። ሓደ ናይ ኩዕሶ እግሪ ኣሰልጣኒ ኣብታ ኣቐዲማ ጋንትኡ ዝተሳዕረትላ ጸወታ ዝተራእየ ጉድለታት ርእዩ፣ ናብታ እትስዕብ ጸወታ እቲ ጌጋ ከይድገም እዩ ንተጻወትቲ ዘዳልዎም። በዚ ኣገባብ ከኣ እታ ጋንታ ትዕወት። ውድቀት ናብ ዓወት ክትቅይሮ ትኽእል ኢኻ። ብመጀመርታ ግና ነቲ ጠንቂ ውድቀት ሃዲእና ንመርምሮ። ኣብ ናይ ዓውደ ፊልም ፍሉጥ ተዋሳኣይ ሊዮነል ባልድመር ዝርሳዕ ኣይኮነን። ኣብ 1936 ላዮነል ባልድመር ብሓደጋ ምሕኩልቱ ተሰይሩ። እቲ መስበርቲ ምሕዋይ ኣብዩ። መብዛሕትኦም ሰባት ኦሮማይ ድሕሪ ደጊም ሊዮነል ባልድመር ኣብቂዑ ኢሎም። እዚ ሰብ ግና ነቲ ዘጋጠሞ ጸገም ናብ ዓወት ቀይርዎ። ቃንዝኡ ተጻዊሩ ኣብ ዓረብያ ብሽክለታ ኮይኑ ን18 ዓመታት ብዙሕ ፊልምታት ሰሪሑ። ኣብ ሚያዝያ 15 1945 ዊልያምስ ብድሕሪ ታንኪ እናኸደ እንከሎ እታ ታንኪ ፈንጂ ስለ ዝረገጸት ዓይኑ ክዓውር ክኢሉ። ዑረቱ ግና ካብ ዓብዪ ኣማኻሪ ምዃን ኣይዓገቶን። ብዓብዪ ማዕርግ ትምህርቱ ዛዚሙ ምስ ተመረቐ፣ ዑረተይ ኣብ ስርሐይ ክጠቕመኒ እዩ። ንሰባት በከዳድንኦም፣ ብሓፈሻ ብግዳማዊ ትርኢቶም ስለ ዘይመዝኖም፣ ኣብ ልዕሊኦም ቅኑዕ ዝኾነ ኣረኣእያ ክህልወኒ እዩ በለ። ካብ ውድቀትካ ገለ ነገር ክትገብር ወስን። ብዝወደቕካዮ በጥ ኣይትበል፣ ሓፍ ኢልካ ተንስእ። ኣብ ስራሕካ፣ ናብራኻ ገለ ውድቀት ከጋጥመካ ይኽእል ይኸውን እዩ። እንተኾነ ህድእ ኢልካ ነቲ ጠንቂ መርምሮ። ደጊምካ ሓደ ዓይነት ጌጋ ንኸይትደግም ይሕግዘካ እዩ። እንተ ደኣ ካብ ውድቀት ተማሂርካ፣ ውድቀት ረብሓ እዩ። ንሕና ደቂ ሰብ ህንጡያት ፍጥረት ኢና። ዓወትና ክንቅበል ህንዱዳት ኢና። እንተ ተዓዊትና ኩሉ ዓለም ክፈልጠልና ኢና እንደሊ። እዚ ከምዝን ከምትን ዝገበረ እዩ ክበሃለልናን ክጋዋሓልናን ኢና እንደሊ። ብኻልእ ሸነኽ ከኣ ኣብ ግዜ ውድቀትና ንኻልኦት ክንጥቅንን ከነጸልምን ቅልጡፋት ኢና። ሓላፊ ክፈሽል እንከሎ ንትሕቲኡ ዘለዉ ሰራሕተኛታት የልግበሎም። ገለ ቆይቓ ክፍጠር እንከሎ ሰብኣይ ንሰበይቱ ይውንጅላ፣ ሰበይቲ ኸኣ ንሰብኣያ ትውንጅሎ። ብሰንክኻ፣ ብሰንክኺ ይበሃሃሉ። ኣብዛ ዓለም ሰባት ክጥቅኑና ንሕና ኸኣ ክንጥቅኖም ይረኣዩ። ንገዛእ ርእስና ዝጠቀናላ መዓልቲ ግና ሳሕቲ እዩ። በዚ ውልቃዊ ጌጋታትናን ዘይምሉእነትናን ብዙሕ ንኸስር። ብዕላማ ነብስኻ ናብ ጥቓ ፍጹምነት ከም እትበጽሕ ግበራ። ከምቲ ንኻልኦት ሰባት ኣብ ቤት ምርምርካ ጌርካ እትምርምሮም፣ ንገዛእ ርእስኻ እውን ኣብ ቤት ምርምርካ ኣእቲኻ መርምራ። ኣቕሊብካሎም ዘይትፈልጥ ድኽመታት ፈትሾም። እንተ ደኣ ረኺብካ ኣርሞም። ብዙሓት ሰባት ኣገባብ ኣተኣራርማ ጌጋታቶም ኣይፈልጡን እዮም። እታ ኮኾብ ናይ ኦፔራ ራይስ ስቴፈንስ ብዛዕባ ዝነበራ ድኽመታት ኣመልኪታ እሞ ንድኽመታታ መእረሚ ዝረኸበቶ ምኽሪ ክትልግስ እንከላ፣ ብዙሕ ግዜ ኣብ ውድድር ክዕወት ህንጥይቲ ነይረ፣ እንተኾነ ብዙሕ ግዜ ተሳዒረ። እዞም ዳኛታት መዳለውቲ እዮም፣ ኣነ ካብ ሰበይ ዝሓምቕ ድምጺ የብለይን እብል ነይረ። ነዚ ናብ ዳኛታት ዝቐንዐ ጠቐነ ግና ናይ ኦፔራ ኣሰልጣኒኣ ከም ዘይድግፎ ትገልጽ። ኣሰልጣኒየይ፣ ድኹም ጎንኺ ተቐቢልኪ ክትገጥምዮ እዩ ዝግባኣኪ ኢሉኒ። ኣብ ድቃሰይ ኮነ ኣብ ውነይ እዚ ናይ ኣሰልጣኒየይ ዘረባ ከቃልሕ ጀመረ። ሓደ ምሸት ካብ ድቃሰይ ተበራቢረ፣ እንታይ ኮይነ ይሰዓር ዘለኹ? ብኸመይከ ኣብ ዝመጽእ ዕወት? ኢለ ኣብቲ ጸልማት ንነብሰይ ሓቲተያ። ሽዑ ጌና ድምጸይ ከም ዘይተመዓራረየ፣ ከምቲ ክኾኖ ዝግብኦ ከም ዘይኮነ በሪሁለይ። ዝጥቀመሉ ቋንቋን ቃላትን ኣመዓራርየ ክወዳደር ከም ዘለኒ ተማሂረ። ስቴፈንስ ጌጋኣ ፈሊጣ፣ ንጌጋኣ ብምብዳህ መሓዙት ከተጥሪ፣ ውርይቲ ክትከውን ዘሐጉስ ባህሪ ክህልዋ ሓጊዝዋ። ርእሰ ነቐፌታ ሓጋዚ እዩ። ባህርያትካ ኣመሓይሽካ ንኽትዕወት ሓይልን ክእለትን የውህበካ እዩ። ንኻልኦት ምጥቃን ኣዕናዊ እዩ። ናይ ካልኦት ሰባት ጌጋ ምንዳይ ከኣ ንዓኻ ዘርብሓካ ነገር የብሉን። ብሃናጺ መገዲ ነብስኻ ገምግም። ድኻምካ ንምሽፋን ኣይትጓየ። ከምቶም ዕዉታት ድኽመታቶምን ጌጋታቶምን ኣለልዮም ዘዐረይዎ ኩን። ንውድቀትና ናብ ዕድል ነተኣሳስሮ ኢና። ጽሕፍቶ እዩ፣ መዓልቲ እዩ፣ ዕጫ እዩ ንብል ኢና። ኩዕሶ ናብቲ እተድልየሉ ቦታ ንኽትበጽሕ ሰለስተ ነገር የድልያ። ኣቀላልዓ ወይ ኣደረባብያ፣ ዓይነት ኩዕሶ፣ እቲ እትትንክፎ መሬት ይውስን። ስለዚ ኩዕሶ ኣብ እተደልየትሉ ቦታ እትዓልብ ብዕድል ዘይኮነስ በዚ እተጠቕሰ ምኽንያታት እዩ። ውድቀትና ኸኣ ብዕድል ዘይኮነስ ናቱ ርእሱ ዝኸኣለ ጠንቅታት ኣለዎ። ኩሉ ነገር ብዕድል እዩ እንተኢልና፣ ካብ ጌጋና ከይተማሃርና ብተመሳሳሊ ጠንቂ ደጊምና ክንጋገ ኢና። ከም ብሓንቲ ደንጎላ ክልተ ግዜ ምዕንቃፍ ማለት እዩ። እታ ደንጎላ ከም ዝዓንቀፈትና ምስ ኣረጋገጽና፣ ንኣልያ ወይ ከኣ ንእለየላ። ሓደ ናይ ኩዕሶ ኣሰልጣኒ ዝሓለፈ ሰንበት ጋንትኡ ዝተሳዕረትሉ ምኽንያት ናይ ኩዕሶ ነገር ዕድል እዩ፣ መዓልቲ እዩ ኢሉ እንተሓሊፍዎ፣ ዝመጽእ ሰንበት እውን ጋንትኡ ብተመሳሳሊ ጠንቂ ክትሰዓር እያ። ኣብ ክንዲ ብዕድል ምምራር፣ ነቶም ጠንቅታት ውድቀት መርሚርካ ተማሃረሎም። ነቲ ጸገም እንተዘይኣሊኻዮ፣ ጽቡቕ ዕድል ክሳዕ ዝገጥመካ ክትጽበይ ጸሓይ ክዓርበካ እዩ። ከይሓለፈልካ ኸኣ ክትነብር ኢኻ። ስለዚ ዕድል ምባል ኣቋርጽ፣ ኣስተውዕል። ንዕድል ብምጥቃን ዝተዓወተ ሰብ የለን። ኣብዛ ፕላኔት ብዕድል ዝተዓወተ ወይ ብዕድል ዝፈሸለ የልቦን። ናብ ዕላማና ክንበጽሕ ዝወስደና መገዲ ሓደ ጎደና ጥራይ ኣይኮነን። ሓደ መገዲ ክዕጸወና እንከሎ፣ ካልእ ሓድሽ መገዲ ንፍትን። ክሳብታ ናብ ዕላማና እተብጽሓና መገዲ እንረክብ፣ ተጻዋርነት፣ ዓቕሊ፣ ሓቦ፣ ኒሕን ስኒ ምንካስን ክህልወና ኣለዎ። ሓደ መገዲ ተዓጽዩ ማለት፣ ኩሉ መገድታት ተዓጽዩ ማለት ኣይኮነን። ስለዚ ተስፋ ከይቆረጽና ካልእ መገዲ ክንረክብ፣ ክንምርምርን ሃሰው ክንብልን ኣለና። ደጋጊምና ንፍትን፣ እቲ ሓደ ክኣብየና ከሎ ስንና ነኺስና በቲ ካልእ ንፍትን። ኤዲሰን ሓደ ካብቶም ስኑ ነኺሱ ተስፋ ብዘይምቑራጽ ዝተመራመረ ተመራማራይ እዩ። ቅድሚ ናይ ኤሌክትሪክ መብራህቲ ምምሃዙ ኣሽሓት ፍሹላት ፈተነታት እዩ ኣካይዱ። ገና ኣይወደቕኩን፣ 10,000 ዘይሰርሕ ፈተነታት ጥራይ ኣካይደ ድማ ኢሉ። ተጻዋርነቱ ከይተሓለለ ብምምርማር እዩ ኣሰንይዎ። መወዳእቱ ኸኣ ተዓዊቱ። ተጻዋርነት ስኒ ምንካስ ንበይኑ ዓወት ክኸውን ኣይክእልን እዩ። ብሓደስቲ ፈተነታትን ሜላታትን ክስነ ኣለዎ። ሓደ ግዜ ብዛዕባ ዕደና ነዳዲ እትገልጽ ጽሑፍ ኣንቢበ ነይረ። ኩባንያታት ነዳዲ ቅድሚ ኩዕታ ምጅማሮም ነቲ ከውሒ ብደቂቕ የጽንዕዎ። ዋላ እኳ እቲ ከውሒ ብደቂቕ ይመርምርዎ እምበር፣ ካብ ሸሞንተ ኩዕታ ሓንቲ እዮም ዝዕወቱ፣ እቲ ሸውዓተ ንብላሽ እዩ። ብዙሓት ጥሙሓት ሰባት ዕላማኦም ክሃርሙ ሓኾት ይብሉ እዮም። እንተኾነ ኣብ ሓንቲ መገድን ሜላን ስለ ዝደርቁ ኣይዕወቱን። በቲ ሓደ ክኣብየካ ከሎ ተመራሚርካ በቲ ካልእ ሜላ ፈትን። ካብ ዕላማኻ ምንቕ ኣይትበል። ምዃን ክኣብየካ ከሎ ብሕርቃን መንደቕ ብርእስኻ ወይ ብጉስጢ ኣይተላትም። እቲ ቃንዛ ተገምጢሉ ንዓኻ እዩ። ኣብ ክንድኡ ብሓድሽ ሜላ ፈትን። ተስፋኻን ዓቕልኻን ክብ ንምባል ዝሕግዝ ተግባራት። ሓደ፣ ንገዛእ ርእስኻ ካልእ መገዲ ኣሎ ኢልካ ንገራ። ኩሎም ሓሳባት ማግኔታዊ ስሕበት፣ ምስጢር ስሕበት ኣለዎም። ተሳዒረ፣ እዚ ሽግር እዚ መፍትሒ የብሉን ኢልካ ንነብስኻ እንተነጊርካያ፣ ኣሉታዊ ኣተሓሳስባታት ተሳሒቦም እዮም ዝመጹኻ። እዞም ኩሎም ኣሉታዊ ሓሳባት ከኣ ነቲ ስዕረትካ የተዓባብይዎም። ኣብ ክንድኡ ነቲ ጸገም መፍትሒ መገዲ ኣለዎ ምስ እትብል፣ ብዙሓት እወታዊ ሓሳባት ብጉያ እናመጹ ነቲ ሽግር እትፈትሓሉ ኣገባባት ይሕብሩኻ። እንተ ደኣ መገዲ ኣሎ ኢልካ ኣሚንካ፣ ብቕጽበት ኣሉታዊ ሓሳባት ኣቋርጽ፣ ግደፎ፣ ኣይከኣልን እዩ ዝብሉ ዝነበሩ ናብ ቀጽል፣ ተስፋ ኣይትቑረጽ ዝብሉ ክቕየሩ እዮም። ሽግራት ዘይፍትሑ ክፍትሑ ኣይክእሉን እዮም ኢልካ ምስ እትኣምን ጥራይ እዮም። ኣይከኣልን እዩ ኣይትበል፣ ኣብ መፍትሒታት ብምእማን መፍትሒታት ስሓብ። ክልተ፣ ኣዝሊቕካ ከም ብሓድሽ ተበገስ። ኣብ ጥቓ እቲ ጸገም ኣመና ቀሪብካ እንተጠቢቕካ፣ ሓድሽ መፍትሒ ወይ ሜላ ክረኣየካ ኣይክእልን እዩ። ፕረዚደንት ኣይዘንሃወር ሓደ ግዜ ንምንታይ ብዝሒ ቀዳመ ሰንበት ከም ዘዕርፍ ተሓቲቱ ነይሩ። እቲ ሽዑ ዝሃቦ መልሲ ንኹሉ ሓደስቲ ሓሳባት ከመንጩ ዝደሊ ሰብ ዓቢ ምኽሪ እዩ። ለይትን ቀትርን ኣብ ሴድያ ኮፍ ኢሉ ብዝሒ ወረቓቕቲ ሒዙ ኣብ ጣውላ ቅኒን ዝብል ሰብ ዝበለጸ ስራሕ የሳልጥ እዩ ዝብል እምነት የብለይን ኢሉ መሊሱ። ካብዚ እንመሃሮ ሓደ ሰብ ካብ ጭንቀት ናጻ ኮይኑ ተዛንዩ ብዛዕባ እቲ ነገር ምስ ዝሓስብ እዩ ቅኑዕ ዝኾነ ሓሳባት ከውሕዝ ዝኽእል። ሓደ ጸገም ክገጥመካ ከሎ ነቲ ጸገም ጠቕሊልካ ትድርብዮ ዘይኮነስ ንቑሩብ ግዜ ካብኡ ፍልይ ኢልካ ትዘናጋዕ፣ ሓንጎልካ ትሕድስ፣ ሽዑ ሓደስቲ ሓሳባት ክፍልፍሉ እዮም። ሙዚቃ ብምስማዕ፣ ሓጺር ናይ እግሪ ጉዕዞ ብምግባር፣ ቁሩብ ጎቦ ኺንካ ብምድቃስ ብቐሊሉ ክትግበር ይከኣል። ክልተ፣ ንጽቡቐይ እዩ በል። ጸገም ምስ ዘጋጥመካ እቲ ጸገም ብናይ ውድቀት ዓይኒ ጥራይ ክትርኢ የብልካን። ንጽቡቕካ ክኸውን ከም ዝኽእል ኣሚንካ ተቐበሎ። ካብ ሓደ ስራሕ ምስ እትስጎግ ካልእ ዝበለጸ ስራሕ ከም እትረክብ እመን። ብዘጋጠመካ ውድቀት ተስፋ ቆሪጽካ ኣይተንጸርጽር። ንጹርን ብሩህን ዝኾነ ራእይ ኣማዕብል። መጠቓለሊ፣ ውድቀት ናብ ዓወት እትቕይረሉ መገድታት። ሓደ፣ ጸገማት ኣለሊኻ ንቕድሚት ገስግስ። እንተ ፈሺልካ ካብ ፍሽለትካ ተምሃር። ኣብ ዝመጽእ ድኽመትካ ኣለሊኻ ተዓወት። ክልተ፣ ርእሰ ነቐፌታ ኣማዕብል። ድኽመትካን ጌጋታትካን ፈቲሽካ ኣርሞም። እዚ ኣገባብ እዚ ብቑዕ ክትከውን ይሕግዘካ። ሰለስተ፣ ብዕድልካ ኣይተማርር። እቲ ጸገም መሚኻ ኣለልዮ። ብዕድል ዝተዓወተ ሰብ ከም ዘየለ ዘክር። ኣርባዕተ፣ ኣብ ዕላማኻ ጽናዕ። ኣብ ዕላማኻ ጸኒዕካ ሓደስቲ ሜላታት ንምርካብ ተመራመር። ሓሙሽተ፣ ንጽቡቐይ እዩ በል። ንኹሉ ኣጋጣሚታት ጽቡቕ ጎኒ ኣለዎ። ብዘጋጠመካ ጸገም ተስፋ ከይቆረጽካ ነቲ ጽቡቕ ጎኑ ጠመቶ። ውድቀት ብኣገባብ ምስ ዝእለ መገዲ ዓወት እዩ። ምዕራፍ 12። ንጹር ዕላማ ይሃልኻ። እዚ ኩሉ ወዲ ሰብ በጺሕዎ ዘሎ ምዕባለ ናይ ምህንድስና፣ ኤሌክትሮኒክስ፣ ስነ ጥበብ፣ ንግዲ፣ ኩሎም ብሓፈሻ ቅድሚ ኣብዚ ናይ ሕጂ በጺሖሞ ዘለዉ ደረጃ ምዕባለ ምብጽሖም ሰባት ኣቐዲሞም ኣብ ኣእምሮኦም ቀሪጾም ከም ዕላማ ሒዞሞ ነይሮም እዮም። ጠፈርተኛታት ህዋ ተቖጻጺሮም ዝወናጨፉ ዘለዉ ብመጀመርታ ህዋ ምቁጽጻር ዝብል ዕላማ ሒዞም ስለ ዝተበገሱ እዩ። ዕላማ መደብ ወይ ዒላማ እዩ። ዕላማ ልዕሊ ሕልሚ እዩ። ዕላማ ብንጹር ከምዝን ከምትን ክገብር እየ ኢልካ ምሕንጻጽ እዩ። ብዘይ ዕላማ ንቕድሚት ክትግስግስ ኣይከኣልን እዩ። ዕላማ እንተዘይብልካ ሙሉእ ህይወትካ ኢኻ እትህውትት። ዕላማ ዘይብሉ ሰብ ኣብ መንጎ ይሰናኸል፣ ናበይ ከም ዝኸይድ ኣይፈልጥን፣ ናብ ወላ ሓደ እውን ኣይበጽሕን። ከምቲ ኣየር ንህይወት ኣገዳሲ ዝኾነ፣ ዕላማ ኸኣ ንዓወትና ኣገዳሲ እዩ። ብዘይ ዕላማ ናብ ዓወት ክበጽሕ ዝኽእል ሰብ የለን። ናበይ ምዃንካ መጀመርታ ክትሕንጽጽ ኣሎካ። ዕላማ ብሶላ ህይወት እዩ። ነዊሕ ዝዕላምኡ መደብ ክህልወካ ኣለዎ። ብዘይ ዕላማ ፈጺምካ ክትዓቢ ኣይትኽእልን ኢኻ። ብኾንደኾን ዝኸውን ነገር የለን። ቅድሚ ምዝላልካ መዕለቢኻ ክትፈልጥ ይግባእ። ዕላማ ንምሕንጻጽ ዝሕግዝ ክልተ ደረጃታት። መጀመርታ ናይ መጻኢ መደባትካ በዘን ሰለስተ ክፍልታት ስራሕ፣ ገዛ፣ ኮም፣ ጠምቶ። ህይወትካ ናብዘን ሰለስተ ክፍልታት ምምቃል ኩሉ ሓደ ብሓደ ከይሓዋወስካ ንሰፊሕ ጠመተ ክህልወካን ይሕግዘካን። ካልኣይ፣ ነዘን ዝስዕባ ሕቶታት ንጹርን ውሱንን መልሲ ክህልወካ ኣለዎ። ኣብ ምሉእ ህይወተይ እንታይ ክዓምም እየ ዝደሊ? እንታይ ክኸውን እየ ዝደሊ? ጥርዚ ዓወተይ ኣበይ እዩ? ንኽዓግብከ ክንደይ ይወስደለይ? ናይ 10 ዓመት መደብ ንምሕንጻጽ ከም መወከሲ ነዚ ተኸታተል። ሀ፣ ስራሕ። ቀዳማይ፣ ከመይ ዝበለ ደረጃ ደሞዝ እዩ ክህልወኒ? ካልኣይ፣ ከመይ ዝበለ ሓላፍነት ክህልወኒ እዩ? ሳልሳይ፣ ከመይ ዝበለ ዝና ክብሪ ክህልወኒ እየ ዝደሊ? ለ፣ ናይ ገዛ። ቀዳማይ፣ ከመይ ዝበለ ናብራ እዩ ንዓይን ስድራይን ክህልወና? ካልኣይ፣ ኣብ ከመይ ዝበለ ገዛ እየ ክቕመጥ? ሳልሳይ፣ ኣብ ከመይ ዝበለ መዘናግዒ ቦታታት እየ ክኸይድ? ራብዓይ፣ ከመይ ዝበለ ፋይናንሳዊ ደገፍ እየ ንደቀይ ክህቦም? ሐ፣ ናይ ኮም። ቀዳማይ፣ ከመይ ዝበሉ ኣዕሩኽ እዮም ክህልዉኒ? ካልኣይ፣ ምስ ከመይ ዝበሉ ኮማት እየ ክተሓጋገዝ? ሳልሳይ፣ ኣብ ከመይ ዝበለ ኮማዊ ሓላፍነት እየ ክሰርሕ? ራብዓይ፣ ከመይ ዝበለ ዝናን ክብረትን እየ ካብ ኮም ዝደሊ? ብዙሕ መጻኢ ይሃልወካ። ሰባት ማዕረቲ ዝሓለንዎ እዮም ዝዓሙ። ስለዚ ብዙሕ ክትዓምም ብዙሕ ጥሙሕ ይሃልኻ። እዘን ጠቐስናየን ሰለስተ ክፍልታት ንሓድሕደን ዝተኣሳሰራ እየን። እታ ዝበዝሐ ጽልዋ ዘለዎ ክፍሊ ስራሕ እያ። ቅድሚ ኣሽሓት ዓመታት ሰብ ኣብ በዓትታት ዝሰፍረሉ ዝነበረ እዋን፣ እቲ ሰብኣይ በታ መጻምድቱ ዝያዳ ክብረት ዝረክብ ዝነበረ በቲ ዝገብሮ ሃደን እዩ። ሕጂ እውን ካብኡ ዝፍለ ኣይኮነን። ብኮምና ኾነ ስድራ ቤትና ዝለዓለ ክብሪ ንኽንረክብ በቲ ናይ ስራሕ ዓወትና እዩ ዝጽሎ። ጥሙሕ ምህላው ጽቡቕ እዩ። ጥሙሕካ ተቖጻጺርካ ብመደብ ምጉዓዝ ከኣ ሓይሊ እዩ። ብዙሓት ግና ነቲ ዘለና ጥሙሕን ባህግን ክንዲ ኣብ ቁጽጽርና ኣእቲና እንኣልዮ በንጻሩ ንቐትሎ። ዓወት እውን ማዕረ ማዕሪኡ ይቐትል። ንዓወት ዝቐትሉ ሓሙሽተ ኣዕነውቲ ዓበይቲ ኣጽዋራት ኣለዉ። ነዞም ኣጽዋራት እዚኣቶም የዐኪስካ ኣምክኖም፣ እንተዘይኮይኑ ሓደገኛታት እዮም። ኣዕነውቲ ኣጽዋራት፣ ሓደ ርእሰ ምትሓት። ብዙሓት ሰባት ዶክተር ክኸውን ምደለኹ፣ እንተኾነ ክኸውን ኣይክእልን እየ። ርእሲ የብለይን፣ ትምህርትን ተመክሮን ስለ ዘይብለይ እዝን እትን ክገብር ኣይክእልን እየ እናበሉ ነቲ ባህጎም የዕንውዎ። ክልተ፣ እዛ ሒዘያ ዘለኹ እኽልቲ እያ ምባል። ብዙሕ ውሽጣዊ ድሌታትን ባህግታትን እናሃለዎም ካብታ ዘለዋ ምንቕ ከይበሉ ባህጎም ይቐትልዎ። ሰለስተ፣ ውድድር ምፍራሕ። ከምኡ ዓይነት ስራሕ በዚሑ፣ ሕጂ ጀሚርካ ምስቶም ቀዳሞት ክትወዳደር ዘይከኣል እዩ። ባህግኻ ከይስመርካ ባህግኻ ምቕታል። ኣርባዕተ፣ ናይ ወለዲ ጸቕጢ። ኣነ እኳ ከምዚ ዓይነት ስራሕ እየ ዝደሊ፣ ስድራይ ግና ኣይፈትዎን እዮም ምባል። ከም ሓቂ ወለዲ ውላዶም ብዝሓዞ ሞያ ክዕወት እዮም ዝደልዩ እምበር፣ ኣብ ስራሕ ምምራጽ ጸቕጢ ኣይገብሩን እዮም። እቲ ውሉድ ብዛዕባ እቲ ስራሕ ሃዲኡ ንስድርኡ እንተዘይኣረዲእዎም፣ ኣብ መንጎኦም ዝፍጠር ፍሕፍሕ የለን። ምኽንያቱ ናይ ሓባር ዕላማ ኣለዎም፣ ንሱ ድማ ዓወት እዩ። ሓሙሽተ፣ ስድራ ቤታዊ ሓላፍነት። ሕጂ ምስ ሓዳር ዝጥዕም ኣይኮነን፣ ክንድዚኦም ቆልዑ ሒዝካ ከመይ ጌርካ ዘይሕሰብ ዝብሉ ንባህግታትና ዓምጺጾም እዮም ዝቐትልዎም። ዕዉታት ሰባት ልዕሊ 40 ሰዓታት ኣብ ሰሙን ይሰርሑ። ሰዓታት ስራሕ በዚሑኒ ኢሎም ከዕዘምዝሙ ኣይረኣዩን። ኣዒንቶም ኣብ ዕላማ ዘተኮራ እየን። እዚ ኸኣ ተወሳኺ ምትሃታዊ ሓይሊ ይህቦም። ባህግኻ ኣብ ሸቶኡ ንምብጻሕ ብዕላማ እንተበጊስካዮ፣ ኣካላዊ ሓይልን ውዕዉዕ ድርኺት ንመተግበርን ክህልወካ እዩ። ዕላማ ሓይሊ ወሲኹን ኣባዚሑን የበግሰካ። ብዙሓት ሰባት ነቲ ዘለዎም ጥሙሕን መተግበሪ ዝኸውን ዕላማን ምስ ዝህልዎም፣ ነቲ ዕላማ ናብ ሸቶኡ መብጽሒ ሓድሽ ሓይሊ ይረኽቡ። ዕላማታት መድሃኒት ኮይኖም ንምስልኻይ ይፍውስዎም። ዕላማታት ንኣእምሮ የነቓቕሕዎን የበራብርዎን። ኣብ ዕላማ ብህይወት ክትጸንሕ እንተደሊኻ፣ ነዊሕ ዕድመ ክጸንሕ ኢልካ ምብሃግ እዩ። ንኣብነት፣ ካብ ሓደ ስራሕ ጥሮታ ምውጻእ ናይ መጀመርታና ወይ ናይ መወዳእታና ክኸውን ይኽእል እዩ። ድሕሪ ጥሮታ ምውጻእና፣ ኩሉ ንጥፈታትና ኣቋሪጽና፣ ነተን ናይ ጥሮታ ማህያና ጨቐም እናበልና፣ በሊዕኻ ሰቲኻ ምድቃስ እንተኾይኑ ህይወትና፣ ናይ መጠረሽታና ንዕርበትና እዩ። ብድሕሪ ጥሮታ ምውጻእና፣ ዕላማታትና ሓንጺጽና፣ ሓድሽ እንገብሮን እንኣሞን ነገር እንተሃለዎ ግና፣ ናይ መጀመርታ ኮይኑ ዕድሜና ክናዋሕ ይኽእል እዩ። ዓቢ ወይ ውዕዉዕ ዝኾነ ዕላማ ንዝተቐብጸት ህይወት ዕለተ ሞታ ከናውሓላ ይኽእል እዩ። ናይ ሓደ መማህርተይ ዝነበረ ዓርከይ ኣደ ወዳ፣ ማለት ዓርከይ ወዲ 2 ዓመት ከሎ እያ ካንሰር ከም ዘለዋ ተነጊርዋ። እቲ ዝኸፍአ ነገር ከኣ ሰብኣያ ንወዳ ነፍሰ ጾር ከላ እዩ ሞይቱ። ሓኪም ብህይወት ክትጸንሕ ዘለዋ ተኽእሎ ሒደት ተስፋ እዩ ሂብዋ። እዛ ኣደ ዓርከይ ግና ተስፋ ኣይቆረጸትን። ነታ ሰብኣያ ዝሓደገላ ድኳን እናካየደት፣ ወደይ ክሳዕ ትምህርቲ ዝውድእ ብህይወት ክጸንሕ እየ ኢላ ምስ ነብሳ ወሲና። ዝተፈላለዩ መጥባሕቲ ጌራ፣ ወትሩ ብሓኪም ዝወሃባ ተስፋ ግን ሒደት ኣዋርሕ ተሪፈናኺ ዝብል እዩ ነይሩ። ሕማም ካንሰራ ኣይተፈወሰን፣ ግና ነተን ሒደት ኣዋርሕ ተሪፈናኺ ዝተባህለኣ ናብ 20 ዓመት ተመጢጠን፣ ወዳ ካብ ኮሌጅ ክምረቕ ሪኣ ድሕሪ 6 ወርሒ ዓሪፋ። ዕላማ ውዕዉዕ ባህግን ንሞት 20 ዓመት ከደናጉይን ሓይሊ ኣለዎ። ዕላማ ንመናውሒ ዕድመ ተጠቐመሉ። ዕላማ ዘይብሉ ሰብ ከይሞተ ከሎ እዩ ክመውት ዝጅምር። ዝለዓለ ዓወት ብሓንሳእ ዘይኮነስ ዝርከብ ደረጃ ብደረጃ እዩ። ጥር ኢልካ ዝብጻሕ ዓወት የለን። ሓደ ተማሃራይ ናይ ላዕለዋይ ደረጃ ትምህርቱ ዝበጽሕ ካብ መባእታ ናብ ማእከላይ፣ ካብ ማእከላይ ናብ ካልኣይ፣ ካብ ካልኣይ ድማ ናብ ኮሌጅ እናተሰጋገረ ደረጃ ብደረጃ እዩ። እቲ ዝበለጸ ንምቁራጽ ሽጋራ ብሓደ እዋን ንኹሉ ግዜ ክሓድጋ ኢልካ ብምውሳን ዘይኮነስ፣ ነዛ እትመጽእ ሰዓት ኣየትክኽን እየ፣ እታ ትመጽእ ሰዓት ምስ መጸት ከኣ ነታ እትስዕብ ሰዓት ኣየትክኽን እየ እናበልካ ነቲ ግዜ በብንእሽቶይ ደረጃ ብደረጃ ምስ እትመቓቕሎ እዩ። ሰዓት ሰዓት እናደለበ፣ መዓልቲ መዓልቲ እናደለበ፣ ሰሙን፣ ወርሒ፣ ዓመት እናበልካ ንሓዋሩ ተቋርጾ። ነቲ ናይ ነዊሕ ዓመት ልምድኻ ብሓደ ግዜ ከቋርጽ እየ ዝብል ስነ ኣእምራዊ ነውጺ ክትጻወሮ ስለ ዘይትኽእል፣ ንሰዓት ክትብል ቀሊል እዩ፣ ንዘለኣለም ግን ክብድ ክብል ይኽእል እዩ። ዓወት ሸቶኡ ዝሃርም ደረጃ ብደረጃ ክኸውን ኣለዎ። ከምቲ ሓደ ህንጻ ሓንቲ እምኒ ኣብ ልዕሊ ሓንቲ እምኒ ደረጃ ብደረጃ እናወሰኸ ዝህነጽ ማለት እዩ። ዕላማ ዕላምኡ ዝሃርም ብኸምኡ ኣገባብ እዩ። ከም ቃንጥሻ ብሓደ ለይቲ በቒሉ ዝሓድር ዓወት ስለ ዘየለ። ኣቋራጭ መገዲ ዓወት የለን። ኣቋራጭ መገዲ ሓደገኛ እዩ። ዕላማ ናብ ሸቶኡ ዘሊልካ ዘይኮነ ዝብጻሕ፣ ሓደ ስጉምቲ ድሕሪ ሓደ ስጉምቲ እናሰጎምካ እዩ። ዕላማኻ ብሰሙን፣ ብኣዋርሕ፣ ብዓመት እናበልካ ከፋፍሎ። ዘለውካ ኣሉታዊ ልምድታት ኮነ ባህርያት መዓልቲ ብመዓልቲ ብዝብል ዕላማ ኣወግዶም። መኽሰብ ወይ ወለድ ክትረክብ እንተኾይንካ ከተውፍር ኣለካ። እቲ ዝዓበየን ኣኽሳብን ወፍሪ ርእሰ ወፍሪ እዩ። ናይ ኣእምሮ ሓይልን ዓቕምን ንምኽዕባት ዝግበር ወፍሪ። ናይ ዝመጽእ ግዜ ምዕባለኻ እትውስኖ ኸኣ በዚ ሕጂ እትገብሮ ወፍሪ እዩ። ርኡይ መኽሰብ ዘኽስባ ክልተ ወፍርታት። ቀዳማይ፣ ወፍሪ ናብ ትምህርቲ። እቲ ናብ ገዛእ ርእስኻ እተውፍሮ ዝበለጸ ወፍሪ ትምህርቲ እዩ። ትምህርቲ ክንብል ከለና እንታይ ማለትና ምዃኑ ክርድኣና ኣለዎ። መብዛሕትኡ ሰብ ንትምህርቲ ብዘለካ ዲፕሎማ፣ ሰርቲፊኬት ወይ ዲግሪ እዩ ዝዕቅኖ። እዚ ግና ብዝሒ ደረጃ ትምህርቲ ዝጽብጽብ መረጋገጺ ጥራይ እዩ። እቲ ናይ ብሓቂ ትምህርቲ ነእምሮና ዘማዕብል ምህሮ ምውፋር እዩ። ሓደ ሰብ ክሳዕ ክንድዚ ተማሂሩ እንብሎ፣ እቲ ሰብ ክሳዕ ክንደይ ኣተሓሳስባ ኣእምሮኡ ኣማዕቢሉ ንዝብል መልሲ ምስ ዝረኽበሉ እዩ። ናይ ምሁር ደንቆሮ ዝብል ኣበሃህላ ከም ዘሎ ኣይትዘንግዕ። ናይ ኣተሓሳስባ ዓቕሚ እነማዕብሎ ካብ ትምህርቲ ኢና። ትምህርቲ ኸኣ ካብ ብዙሕ ነገር ክንረክብ ንኽእል። እቲ ስሩዕ ትምህርቲ እንረኽበሉ ቦታ ግና ኣብያተ ትምህርቲ ምዃኑ ክዝንጋዕ የብሉን። ግደ ኣብያተ ትምህርቲ እቲ ዝዓበየ ስለ ዝኾነ። ካልኣይ፣ ናይ ኣበገስቲ ሓሳባት ወፍሪ። ትምህርቲ ንኣእምሮኻ ቅርጺ ኣትሒዙ ብምስፋሕ፣ ብሓድሽ ኣገባብ ሽግርካ ንኽትፈትሕ ይሕግዘካ። ኣበገስቲ ሓሳባት እውን ተመሳሳሊ ስራሕ እዩ ዘለዎም። ንኣእምሮኻ መጊቦም ንኽትሓስብ ሃናጺ ነገር ይህቡኻ። እዞም ኣበገስቲ ሓሳባት ካብ ብዙሕ ነገራት ክርከቡ ይኽእሉ። ካብ መጽሓፍቲ፣ ጋዜጣታት፣ መጽሔታት፣ ቴሌቪዥን፣ ሬድዮ፣ ኢንተርነት ይርከቡ። ብዝበለጸ ካብ ዕዉታት ሰባት ኣመት ተመክሮ ውሰድ እሞ ኣብ ገዛእ ርእስኻ ወፍሪ ግበር። መጠቓለሊ። ቀዳማይ፣ ናበይ ምዃንካ ዝሕብር ንጹር ራእይ ይሃልኻ። ማለት ናይ 10 ዓመት ራእይ ይሃልኻ። ካልኣይ፣ መደባትካ ጸሓፎ። እቲ ኣብ ገዛ፣ ስራሕ፣ ኮም ክህልወካ ወይ ክትበጽሖ እትደልዮ ደረጃ ጸሓፎ። ሰለስተ፣ ንባህግታትካ ተገዛኣዮም። ባህግታትካ ንምርዋይ ተበግሶ ይሃሉኻ። ባህግታትካ ንምምላእ ዕላማታት ሓንጽጽ። ዕላማ ብምሕንጻጽ ንህይወት ኣስተማቕራ። ባህግኻ ቀቢርካ ተካል ናብራ፣ ከርፋሕ ናብራ ኣይትንበር። ኣርባዕተ፣ ዕላማታትካ መራሕትኻ ይኹኑ። ዕላማ እንተሃልዩካ፣ ንዕላማኻ ሸቶኡ መህረሚ ቅኑዕ ውሳነ ክትውስን ኢኻ። ሓሙሽተ፣ ዕላማኻ ደረጃ ብደረጃ ኣተግብሮም። እቲ ኩሉ እትገብሮ ተግባር ዋላ ንእሽቶ ይምሰልካ፣ ደረጃ ብደረጃ፣ መዓልቲ ብመዓልቲ መቓቒልካ ግበሮ። ሽዱሽተ፣ ርእሰ ወፍሪ ግበር። ነቶም ዓቕሚ ኣእምሮ ክብ ዘብሉ ባእታታት ወንኖም። ኣብ ትምህርቲ ኣውፍር፣ ኣብ ኣበገስቲ ሓሳባት ድማ ኣተኩርን ኣውፍርን።